እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ሰላም፣ ኣብ በበይኑ ኩርናዓት ዓለም ኮንኩም ንመደብ መንእሰያት ድምፂ መድረኽ እትከታተሉ ሰማዕትና ከመይ ቀኒኹም? እንሆ ሎሚ እውን ዝተፈላለዩ ትሕዝቶታት መማቕርቲ መደብና ዝኾኑ ዜማታትን ኣወሃሂድና ናባኻትኩም ከነብሎ ኢና። ቅድሚኡ ግና ምስ ዘለና መደባት ከነላለየኩም። ፈለማ ካብ ተደጋጋሚ ሓተታ ንእሽቶ ሰብኣዊ ግብሪ ኣብ ባይታ ብዝብል ኣርእስቲ ዝተዳለወ ጽሑፍ ክቐርብ እዩ። ኣብ ዘተ መንእሰያት ምስ ደለይቲ ፍትሒ ዜጋታት ዝገበርናዮ ሓበራዊ ዘተ ካልኣይን መወዳእታን ክፋሉ ከነስዕብ ኢና። ኣብ ዕላል ልሳን መንእሰያት ስደተኛታት ናይቲ ብቐጻሊ ክፍኖ ዝጸንሐ ዕላል ምስ መንእሰይ ገሪ ሃብቶም ሳልሳይ ክፋሉ ክቕጽል እዩ። ድሃይ መንእሰያትን ዓይኑ ይብርሃን መደብና ኸኣ ኣካል ናይ ሎሚ ትሕዞና እዩ። ክሳብ ፍጻመ መደብና ክትከታተሉና ዝዕድመኩም ኣዳላዊትን ኣቕራቢትን ናይዚ መደብ ኣስመረት መድሃንየ። ሰናይ ምክትታል። ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ኣብ ዝሓለፈ ወርሒ መጋቢት 2015 ዝዘርግሖ ኣብ ኤርትራ ዘሎ ፖለቲካዊ ኩነታት ነቶም ኣብ ብሪጣንያ ዝርከቡ እሞ ካብቲ ሃገር ክእለዩ ዝደልዩ ዘለዉ ኤርትራውያን ሓተቲ ዕቑባ ዘስግእ ከም ዘይኮነ ዘፍእም መርሓ ምስጡር ድፍኢት ዘለዎ ከም ዝኾነ ሓደ እንግሊዛዊ በዓል ስልጣን ኣቃሊዑ። እቲ ኣብ ጉዳይ ስደተኛታት መጽናዕታዊ ሓለዋ ከካይድ ዝተመዘዘ በዓል ስልጣን ኣብ መግለጺኡ፣ እቲ ብቤት ጽሕፈት ውሽጣዊ ጉዳያት ሃገሩ ዝተዘርግሐ መርሓ ብኣባላት ኢሚግሬሽን ዝተደፍአ ከም ዝኾነ፣ እዚ ድማ ኣብ ልዕሊ እቶም ዋሕዞም ናብቲ ሃገር ዝብርኽ ዘሎ ኤርትራውያን ሓተቲ ዕቑባ መቐየዲ ኣንጺፍካን ጠለባቶም ነጺግካን ካብቲ ሃገር ንምስጓግ ዝዓለመ ምዃኑ ኣተሓሳሲቡ። ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ኣውጺእዎ ዘሎ መርሓ ምሉእ ውካሲኡ ኣብቲ ክፍሊ ኣገልግሎት ኢሚግሬሽን ዴንማርክ ኣብ ዝሓለፈ ወርሒ ታህሳስ 2014 ዝዘርግሖ ተመሳሳልን ህውኽን ጸብጻብ ዝገበረ ምዃኑ ዘመልከቱ ብዛዕባ ስደትን ምንጪ ስደትን ዝኾነ ሃገራትን ዘጽንዑ ጉጅለ ክኢላታት፣ ብሪጣንያ ነቲ መንግስቲ ዴንማርክ ኣብ ኤርትራ ኣሎ ኢሉ ኣብ ጸብጻቡ ዘስፈሮ ውዱእ ሓበሬታ ከም መወከሲ ወሲዳ ተመሳሳሊ ጸብጻብ ምዝርግሓ ውዱእ ከም ዘይኮነ ወቒሶም። ቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ መንግስቲ ኤርትራ ሰሪቱ ዝጸንሐ ገደብ ኣልቦ ሃገራዊ ኣገልግሎት ቅዩድ ግዜ ተዋሂብዎ ካብ ዓመትን መንፈቕን ክሳብ 4 ዓመት ኮይኑ ምህላው ዝሕብር ዘይተመስከረ ሓበሬታ ኣብቲ ጸብጻባዊ መርሕኡ ኣስፊሩ ምህላው ዘገንዘቡ እቶም ጉጅለ ክኢላታት፣ እዚ ሓበሬታ እዚ ካብቶም ኣብ ጸብጻብ መንግስቲ ዴንማርክ ተደርዲሮም ዘለዉ ነጥብታት ከየረጋገጽካ ዝተቐድሐ ምዃኑ ኣተሓሳሲቦም። እቲ ቀደሙ ብመንግስቲ ዴንማርክ ዝወፀ ጸብጻብ ካብ ሓቂ ዝረሓቐን ናብ ዴንማርክ ንዝኣትዉ ኤርትራውያን ሓተቲ ዕቑባ ጠለባቶም ንምዕጻው ዝዓለመ ምኽኑይ ወስታ ከም ዝነበረ ብከም ላዕለዋይ ወኪል ስደተኛታት ውድብ ሕቡራት ሃገራት ሓለዋ ሰብኣዊ መሰላት ሂማን ራይትስ ዎች ንልዕሊ 24 ካልኦት ተሓለቕቲ ሰብኣውነት ዝኾኑ ምሁራት፣ ጋዜጠኛታትን ተንቀሳቐስትን ምንጻጉ ጥራይ ከይኣክል፣ ኣብ ምስናድ እቲ ጸብጻብ ዝተሳተፉ ዴንማርካውያን እቲ ዝተዘርግሐ ጸብጻብ ማእከል ዕላምኡ ኣብ ኤርትራ ሰላም ከም ዘሎ ኣምሲልካ ኣብ ዴንማርክ ንዝርከቡ ኤርትራውያን ሓተቲ ዕቑባ ንምጥራዝ ጥራይ ምንባሩ ምቅልዑ ይፍለጥ። መንግስቲ ዓባይ ብሪጣንያ ንመሰረታዊ ጠንቂ ስደት ኤርትራውያን ኣጽኒዑ ፍታሕ ኣብ ምንዳይ ከይጽዕት፣ ነቶም ናብ ሃገሩ ዝኣትዉ ዘለዉ ሓተቲ ዑቕባ ናብታ ኩልንትናዊ መሰላቶም ተመንዚዖምላ ዝወጹ ሃገርን ስርዓትን ንምምላሶም ክሰርሕ ምርኣይ ኣዝዩ ዘተሓሳስብን ነታ ንክብሪ ሰብኣውነት መሪሕ ተራ ይጻወት እየ እትብል ኤውሮጳዊት ሃገር ድማ ጉልባባ ዝቐልዕን ከም ዝኾነ ዘገንዘቡ ሓያሎ ወገናት፣ እዚ ብቤት ጽሕፈት ውሽጣዊ ጉዳያት እታ ሃገር ካብ ወርሒ መጋቢት 2015 ፈሊሙ ኣንጺፍዎ ዘሎ ጸቢብን ዘይሓላፍነታዊ መርሓ ናቱ መርኣያ ከም ዝኾነ ኣብሪሆም። ብቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ወጺኡ ዘሎ መርሓ፣ ካብቲ ብመርማሪ ኮሚሽን ንሰብኣዊ ኩነታት ኣብ ኤርትራ ወጺኡ ዘሎ፣ ኣብ ኤርትራ ክሳብ ገበናት ኣንጻር ሰብኣውነት ዝኸይድ ቅሉዕ ግህሰት ከም ዘሎ ዘነጽር ጸብጻባዊ ሰነድ ኣዝዩ ዝረሓቐ ምዃኑ ፍሉጥ ኮይኑ፣ መንግስቲ ዓባይ ብሪጣንያ ነቲ ብመርማሪ ኮሚሽን ዝወጸ ጸብጻብ ተኣሪበ ከጽንዖ እየ ምባሉ፣ እቲ መንግስቲ ኣብቲ ኣህጉራዊ ግንዛበ ከሲቡ ዘሎ ሰብኣዊ ኩነታት ኤርትራውያን ከይረዓመ ከም ዘይተርፍ እዩ ዝእምት። ክደግማ እየ። ይቕሬታ። ብቤት ጽሕፈት ውሽጣዊ ጉዳያት ዓባይ ብሪጣንያ ወጺኡ ዘሎ መርሓ፣ ካብቲ ብመርማሪ ኮሚሽን ንሰብኣዊ ኩነታት ኣብ ኤርትራ ወጺኡ ዘሎ፣ ኣብ ኤርትራ ክሳብ ገበናት ኣንጻር ሰብኣውነት ዝኸይድ ቅሉዕ ግህሰት ከም ዘሎ ዘነጽር ጸብጻባዊ ሰነድ ኣዝዩ ዝረሓቐ ምዃኑ ፍሉጥ ኮይኑ፣ መንግስቲ ዓባይ ብሪጣንያ ነቲ ብመርማሪ ኮሚሽን ዝወጸ ጸብጻብ ተኣሪበ ከጽንዖ እየ ምባሉ፣ እቲ መንግስቲ ኣብቲ ኣህጉራዊ ግንዛበ ከሲቡ ዘሎ ሰብኣዊ ኩነታት ኤርትራውያን ከይረዓመ ከም ዘይተርፍ እዩ ዝእምት። ወኪል መጽናዕታዊ ኤውሮጳዊ ሕብረት ኣብ ቀረባ እዋን ዝዘርግሖ ጸብጻብ ከም ዘነጸሮ፣ ኣብ 2014 ጥራይ ኣስታት 35,000 ኤርትራውያን ስደተኛታት ኣብ ዝተፈላለያ ሃገራት ኤውሮጳ ናብ ዑቕባ ጠለባት ከም ዘቕረቡ፣ መንግስቲ ዓባይ ብሪጣንያ ድማ ካብቲ ዓመት ክሳብ ወርሒ መጋቢት ናይዛ ሒዝናያ ዘለና ዓመት ኣስታት 3,500 ሓተቲ ዑቕባ ከም እተቐበለ እዩ። መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ኣብቲ ጸብጻባዊ ሰነዱ ስፊርዎም ዘሎ ንኩልንትናዊ መግረፍትን ዓዛብን ህዝብና ዘንጸባርቑ ናይ ኢድ ስእልታት ንርዝነት እቲ ጸብጻብ ካብ ዘበረኹ ነጥብታት ምዃኖም ጋዜጣ ሜል ኤንድ ጋርዲያን ኣፍሪቃ ኣብ ወግዓዊ መርበብ ሓበሬታኣ ኣስፊራ። እቶም ናይ ኢድ ስእልታት ብሓደ ብዝተፈላለዩ ኣብያተ ማእሰርቲ ስርዓት ህግደፍ ቀጻሊ መግረፍትን ጭኮናን ዝወረዶ ሕጂ ብስደት ዝርከብ ኤርትራዊ ናብቲ መርማሪ ኮሚሽን ዝተላእኩ ኮይኖም፣ እቶም ስእልታት ምስ ኣስማቶምን ዝርዝራዊ ኣካውንኦምን ተሰንዮም ኣብቲ ጸብጻብ ተሰኒዶም ምህላዎም ይፍለጥ። እቶም ከም ሄሊኮፕተር፣ ቶርች፣ ኣልማዝ ወይ ዲያመንድ፣ ኦቶ ወይ ቁጽሪ 8ን ካልኦትን ዝተሰምዩ፣ ኣብ ልዕሊ ንጹሃት ዜጋታትና ዝፍጸሙ ግፍዕታት ዳርጋ ዝበዝሕ ህዝብና ከም ዝፈለጦም ርጉጽ ኮይኑ፣ እዚ ድማ ህዝብና ንግህሰትን መከራን ስርዓት ህግደፍ ተቓሊዑ ይነብር ምህላዉ ዘነጸሩ ምዃኑ እዮም ሓያሎ ወገናት ዘረድኡ። ኣብቲ ጸብጻብ ተሰኒዶም ዘለዉ ስእልታት ንሓያርን ኣህላቕን ባህሪ ስርዓት ህግደፍ ብቐጥታ ዝውክሉ ጥራይ ዘይኮኑ፣ ኤርትራውያን ኣብ ልዕሊ ስርዓት ዝሓልፍዎ ዘለዉ መከራ ኣብ ምንጻር ልዕሊ ጽሑፍን ልሳንን ተርኦም ክጻወቱ ከም ዝኾኑ እዩ ዝንገር ዘሎ። ጸብጻባዊ ሰነድ መርማሪ ኮሚሽን ኣብ ልዕሊ ህዝብና ብሓፈሻ፣ ኣብ ልዕሊ እሱራትን ኣባላት ሃገራዊ ኣገልግሎትን ድማ ብፍላይ ብላዕለዎትን ማእከሎት ወተሃደራውን ሓለፍቲ ስርዓት ህግደፍ ዝፍጽሙ በደላትን ጽያፍን ብዝተጸጸየ መልክዑ ኣስፊርዎ ከም ዘሎ ዘረድኡ ናይ ቀረባ ተዓዘብቲ፣ እዚ ድማ እቲ ጸብጻብ ምስኩርን ኣብ ውሽጢ ኤርትራን ዘሎ ህያው ኩነት ዘተንብህን ክኸውን ከም ዝኽእሉ እዮም ዘገንዝቡ። እምበኣርከ ሰማዕትና፣ ንሎሚ ሓሙስ 2 ሓምለ 2015 ዝተዳለወ ዜና ኣብዚ ዛዚምና ኣሎና። ናብ ዝተረፈ መደብና ከሰጋግረኩም እየ። ሰናይ ምክትታል። በሉ ሰማዕትና፣ ቀጺሉ ክቐርብ መስመራት ሒዝናዮ ናብ ዘሎና ክንሰግር። ካብ ተደጋጋሚ ሓተታ ንእሽተይ ሰብኣዊ ግብሪ ኣብ ባይታ ብዝብል ኣርእስቲ ሳሙኤል ገብረሂወት ናብ ዘዳለዎ ጽሑፍ ክቐርብ እዩ። ምክትታልኩም ንዕድም። ካብ ተደጋጋሚ ሓተታ ንእሽተይ ሰብኣዊ ግብሪ ባይታ። ስርዓት ህግደፍ፣ መርማሪ ኮሚሽን ውድብ ሕቡራት ሃገራት ኣብ ኤርትራ ንእተፈጸመ ግህሰት ሰብኣዊ መሰላት ብዘቕርቦ መጽናዕታዊ መርትዖ ባህሪሩ፣ ብካድራቱን ጸሓፍቲ ብርዒ ኡነትን ሃገርን ህዝብን ኤርትራ ከም እተተንከፈ ዘምስል ኣደናጋሪ ሓተታታት የቕርብ ኣሎ። እዚ ብዝፈጸሞ ዘስካሕክሕ በደላት ዝረዓደ ስርዓት፣ ንሓቂ ጠማዚዙ ንህዝቢ ብምድንጋር፣ ጸሓይ ዕርበቱ ብምድንጓይ ዕምሪ ስልጣኑ ንምንዋሕ፣ እቶም ምስክርነት ዝሃቡ ኣብ ልዕሊ መንግስቲ ኤርትራ ጽልኢ ዘለዎም እዮም። ብተጻባእትና ዝተላእኩ እዮም። ስለ ዝቐንኡልና እዮም ብዝብል ሽሕጣን ከነኣእሶ ሃተምተም እኳ እንተበለ፣ ደጊምሲ ኩሉ ክፉእን ተንኮሉን ህዝቢ ኤርትራ ኣዐርዩ ስለ ዝፈለጦን ስለ ዝተቓልዐን፣ ዓቕሊ ጽበታዊ ፈተነታቱ ኩሉ ንሃልኪ ጥራሕ እዩ። እቶም ስርዓት ህግደፍ ንዝወረዶም ግፍዕን መከራን ዘቃልዑ ውጻእ መዓት ግዳያት፣ ከምቲ ህግደፍ ዝጥቁኖም ጸላእትን ተጻባእትን ጓኖት ዘይኮኑ፣ ኣብቲ ዝጸንከረ ፈታኒ ናይ ቃልሲ እዋን ኮነ ልኡላውነት ሃገር ኣብ ምኽባር ልዑል ተራ ዝገበሩ ውፉያት ጽኑዓት ሰብ ሕድሪ ሃገራውያን እዮም። እቶም ሓቂ ስለ ዝተዛረቡን ዘጋጠሞም ግፍዕን በደልን ንመርማሪት ኮሚሽን ዝሓበሩ ዜጋታት፣ ብንጹህን ክፉትን ልቢ መንግስቶም ንዝፈጸሞ ጉድለታትን ድኽመታትን ብምእራም፣ ጎደና ህንጸት ሃገር ከስተኻኽሉ ዝፈተኑ ሃገራውያን እዮም። ሓቂ ስለ ዝተዛረቡን ዝረኣይዎ ድኽመታት ከዐርዩ ስለ ዝፈተኑን ግን፣ ብምልካዊ ስርዓት ህግደፍ ግዳይ ዝኾኑ ንጹሃት ደለይቲ ፍትሒ ዜጋታት እዮም። እቶም ምስክርነቶም ኣብዚ መጽናዕታዊ ጽሑፍ መርማሪት ኮሚሽን ተጠቓሊሉ ዘሎ ንጹሃት ኤርትራውያን፣ ብሃይማኖታዊ እምነቶም ዝተገፍዑን ኣብ ኣብያተ ማእሰርቲ ህግደፍ ዘስካሕክሕ ስቓይ ዘጋጠሞም እዮም። እቶም ምስክርነቶም ኣብዚ መጽናዕታዊ ጽሑፍ መርማሪት ኮሚሽን ተጠቓሊሉ ዘሎ ንጹሃት ኤርትራውያን፣ ብሃይማኖታዊ እምነቶም ዝተገፍዑን ኣብ ኣብያተ ማእሰርቲ ህግደፍ ዘስካሕክሕ ስቓይ ዘጋጠሞም እዮም። እዞም ንመርማሪት ኮሚሽን ምስክርነቶም ዝሃቡ ዜጋታት፣ ኣብ ሰብነቶም፣ ኣብ ኣሕዋቶም፣ ኣብ ስድራ ቤቶም፣ ኣብ ጎረባብቶም፣ ኣብ ብጾቶም፣ ኣብ መቓልስቶም ስቓይን ግፍዕን እተፈጸሞምን ወይ ክፍጸም ዝረኣዩ እሙናት መሰኻክር እዮም። እዚ ልዕሊ 20 ዓመት ተመኺሩ ዘይሰምዐ መራኺ ምልክን ልኡኻቱን፣ ልዕሊ 20 ዓመት ተማዒዱ፣ ተለሚኑ ዕጭ ሓንፈፍኩ ዝበለ ፈጻሚ እኪት፣ ሎሚ ክፍኣቱን ኣበስኡን ምስ ተቐልዐ፣ ክፉአይ ዘይሰትር ዘበለ ኩሉ ኤርትራዊ ኣይኮነን ብምባል፣ ዜግነታዊ መሰል ዜጋታት ክሕድግን ክሓክኽን ዝጸንሐ እኩይ ስርዓት፣ ሎሚ መርማሪ ኮሚሽን ግዕዙይ ስርዓቱን በደላቱን ምስ ቀልዖ፣ ልኡኻቱን ካድራቱን እንተስ ሓስዮም፣ እንተስ ለሚኖም፣ ወይ እውን ኣደናጊሮምን ሓቅታት ኣዘንቢዖም በብዝኽእልዎ ዓቕሚ ከድሕንዎ ይግዕር ኣሎ። ይኹን እምበር፣ ሓቂ ዘይብሉ ነገር ብዓሰርተ ባላን ውሻልን እንተተደገፈ እውን ኣይጸንዕን እዩ። ምድሪ ኤርትራ ነቲ መርማሪ ኮሚሽን ዘቕረቦ ጸብጻብ እዩ ዝመስል። ሰናጭሮን ትሕቲ ምድርን ኤርትራ ግፉዓትን ውጹዓትን ዜጋታት እዩ ሰዊሩ ዘሎ። እዞም ካብ ስሕለትን ሲኦልን ህግደፍ ኣምሊጦም ንመርማሪት ኮሚሽን ውድብ ሕቡራት ሃገራት ምስክርነቶም ዝሃቡ ዜጋታት፣ እንታውነቶም ዘይፍለጡ ሰባት ዝሃብዎ ምስክር ሓቅነት የብሉን ብምባል ከነኣእስዎ እኳ እንተፈተኑ፣ ሓቂ ብርእሳ እንተቐበርካያ ብእግራ ስለ ትወጽእ፣ ደጊም ክፉእ መላኺና ተሓቢኡ ክሕባእ ኣይክእልን እዩ። ስርዓት ህግደፍ በዚ ቀሪቡ ዘሎ ቃለ ምስክርነት ግዳያቱ ተሓሚሱ ናይ ዓቕሊ ጽበት ስጉምትታት ክወስድ ሃነፍነፍ ይብል ኣሎ። እዚ ዘነጽረልና ጉዳይ እንተሃልዩ፣ ነዚ ቀሪቡ ዘሎ ጸብጻብ ልዕሊ ዝኾነ ይኹን ኣካል ብዝግባእ ዝተረድኦን ንሳዕቤኑ ብዕምቆት ዝተገንዘቦን ኣካል እንተሃልዩ፣ ስርዓት ህግደፍ እዩ። እዚ ጸብጻብ ኮሚሽን ነቶም ብምቁሕ ህግደፍ ዝላደዩ፣ ሃለዋቶም ዝጠፍኡ፣ ዝተበታተኑ ስድራ ቤታትን ንጹሃት ዜጋታት ሓደ ዓቢ ናይ እፎይታ ምዕራፍ ክኸውን እንከሎ፣ ንህግደፍ ከኣ ዘሰንብር መሪር ሓለንጊ ጨጉራፍ ኮይንዎ ኣሎ። ኣብ ዓለምና ብኣህጉራዊ ሕግታት ከቢድ ገበናት ተባሂሎም ተመዲቦም ዘለዉ ሰለስተ ገበናት፣ ገበን ኲናት፣ ገበን ምጽናት ዘርኢ ደቂ ሰባት፣ ገበን ኣንጻር ሰብኣውነት እዮም። ስርዓት ህግደፍ እምበኣር፣ እቲ ብውዱብን ረቂቕ ጥበብ ዝፍጽሞ ገበናት፣ ሓደ ካብዞም ሰለስተ ገበናት ማለት ገበን ኣንጻር ሰብኣውነት ፈጺሙ ክኸውን ከም ዝኽእል መርማሪት ኮሚሽን ጽኑዕ እምነቱ ገሊጹ ኣሎ። ክብደት ናይዚ ገበን ልዕሊ ኩሉ ንፈጻሚኡ ስለ ዝርድኦን ዝምልከቶን፣ ህግደፍ ብኸቢድ ሻቕሎት ክልሎን ዓቕሊ ጽበታዊ ተግባርን መልስን ከም ዝህብ ዘይትጽበዮ ኣይኮነን። ይገብር ከኣ ኣሎ። ስለዚ እምበኣር፣ ኩላትና ደለይቲ ፍትሒ ዜጋታት፣ ነዚ ድሕሪ ኣስታት 20 ዓመታት ክፉኡ ምስ ተቓልዐ ዘዕለብጥ ዘሎ ስርዓት፣ ብዝያዳ ከነቃልዖን ብዝፍጽሞ ገበን ንኽሕተትን፣ ግዳያቱ ብሕልናን መንፈስን ተኻሒሶም፣ ሰማእታትና ብኽብሪ ኣብ ዝወደቑላ መሬት ሕድርን ሰላምን ቅሳነት ንኽሰፍን፣ ዓቕምታትና ኣወሃሂድና ሓቢርና ክንሰርሕ ይግባእ። ምስ ድምፂ መድረኽ መንእሰያት ኢኹም ዘለኹም ሰማዕትና። ካብዚ ቀፂልና እምበኣር ኣብ መደብ ዘተ መንእሰያት ምስ መንእሰያት ደለይቲ ለውጢ ተመስገን ኪዳነ ካብ ጀርመን፣ ከምኡውን መብራህቱ ገብረን ተስፋይ ሙሉእ ካብ ኣሜሪካ ዘካየድናዮ ሓበራዊ ዘተ እነሆ። ካልኣይን መወዳእታን ክፋሉ ሓቢርና ንከታተል። እዚ ደላይ ለውጢ ወይ ነዚ ዘይተረድኦ ኣካል ሕብረተሰብ ወይ ከዓ መንእሰይ ብኸመይ ኣተሓሳስብኡ ክቕይሮ ይኽእሉ ኢልኩም ትሓስቡ? ኦኬ፣ ኣነ ክጅምር? ኣረ። ኦኬ፣ ትዕግስቲ የድልየና እዩ። ናይ ብሓቂ ትዕግስቲ የድልየና እዩ። ክንለግቦም ከዓ ኣለና። ድሕር ደይ ለጊብናዮም ወላ ሓንቲ ክንገብሮም ኣይንኽእል ኢና። ንሕና እንዲና ተለዊጥና ንብሎም ዘለና፣ ንሕና እንዲና ንፍትሒ ንቃለስ ኣለና ንብሎም ዘለና። እሶም እኮ ኣብኡ ኣለዉ። ሕጂ ድሕር ክንልውጦም ኮይና ንሕና ኢና ትዕግስቲ ክሳይ ጌርና ክንለግቦም ዝግብኣና። ንምንታይ እውን ክፀፍዑና ይኽእሉ እዮም። ኣነ ሕጂ ከም ክሳይ ካብ ሓደ ደላይ ፍትሒ እየ ዝብል ሰብ ክፀፍዓኒ፣ ሓደ ናይ ህግደፍ ሳፖርተር ክፀፍዓኒ እመርፅ። ንዑ ዝኸፍሎ ትዕግስቲ ክሳይ ይገብረኒ። ምክንያቱ ኣትሊስት እሱ ኣብቲ ዘለኹ ቦታ ክበፅሕ ኣለዎ። ክሳብ ኣብኡ ዝበፅሕ ዓቕሊ ክህልወኒ ኣለዎ። ስለዚ ተተሓሳስባ፣ ናብታ ነጥቢ ንምፃእ፣ ተተሓሳስባ ሕጂ ነቶም ሰባት እንተ ደኣ ክንቅይር ኢልና ንሓስብ ወይ ከዓ ናብቲ ናይ ለውጢ መድረክ ክመፁ እዮም ኢልና እንተ ደኣ ንሓስብ ኮናስ እንታይ ዓይነት ሜላ ኢና ክንጥቀም ዘለና? በቃ፣ ኦኬ። Go ahead, go ahead. እቲ ትዕግስቲ ድሕር ኣለካ፣ እንታይ እስሙ ከ እዩ? እቲ ዓቕሊ፣ እታ ስሙ ከ የብልና ንሕና፣ ተፀዋርነት የብልና። ሕጂ ተስፋ ድሕር ደኣ ናይ ህግደፍ ሳፖርተር ኮይኑ ሲ ክለጉበ እየ ኖ? ክሕለል የብለይን። ጥበብ ክጥቀም ኣለኒ። እቲ ሪያሊቲ ክነግሮ ክኽእል ኣለኒ። ከሰንብዶ እውን ክኽእል የብለይን። ብዝኾነ ክቐርቦ ከለኹ ብፍቕሪ ክቐርቦ ክኽእል ኣለኒ። ንሪኦ ከለና ኣብቲ ሪያሊቲ እውን እኮ ንረኽቦም ከለና መዓስ ናይ ህግደፍ ሰፖርተራት ከለዉ ግን ኣብቲ ክሳብ ክትቀርቦም ከለኻ፣ ክመፁ ዝኽእሉ ሰባት እዮም። ግን እንታይ ይኾኑ? ባዕልና እውን ህድሞም ኢና። ሕጂ እቲ ንጥቀመሉ ዘለና ጥበብ ንዕኦም እቲ ሪያሊቲ ክንነግሮም ኣይንኽእልን ኣለና። I hope ክሊር ኮይኑ ክኸውን እቲ ክስታይ። የቐኒለይ። ኣረ፣ ተስፋይ ተወሳኺ መብርህ እንተለካ? ኦኬ፣ ሓራይ እስኪ እንታይ ድዩ ክኸውን ዘለዎ? ምናልባት እዚ ሰብ ደረጅኡ ይፈላለ እዩ። ብትኽክል ገለ ቀልጢፉ ንነገር ዘለል ኣሎ፣ ገለ ከዓ ቀስ እንዳበለ፣ ገለ እውን ፍጹም ዘይግድሶ ኣሎ። ሕጂ፣ ነየና ኢና ነቲ ቁሩብ ዝቕልቀል እሞ ከዓ ዝኸይድ ሰብ፣ ብፍላይ መንእሰይ ከመይ ጌርና ናብዚ ዘሎ ናይ ለውጢ መንፈስ ከነምፅኦ እንድሕር ኮይኑ፣ ብፍቕሪ እዩ ክኸውን ዘለዎ ኩሉ ነገር። ድሓር ካብ ስርዓት ህግደፍ ዝፈልየና ነገር ሓደ ነገር ክንገብር ኣለና። ምክንያቱ ኣብኡ ከለና ብስራሓትና ኢና ዘለና። ከም ብሓድሽ ተፈንጢሕና ክንዕረ ይግባእ። ኣተሓሳስባና ስ ክቕየር ኣለዎ። ሕጂ ምኽኒት እዩ ዝኾኖም። ምክንያቱ ክልተ ማሕበራት ወይ ከዓ ንበለን ክልተ ዝንቀሳቐሱ እንድሕሪ ምስምማዕ ዘየለ ነቲ ክመፅእ ዝደሊ ባ ፅቡቕ እንደ ዘለኹ በዚ ገረ ይሕሸኒ እዩ ዝመርፅ። ግን ብትኽክል እቲ ኣብ ደንበ ተቃውሞ ዘሎ ኣካል፣ መንገዲ ክትቅይር ኣለካ። 10 ዓመት ከድካ እንድሕሪ እቲ ዝኸድካዮ ፍታሕ ዘየምፅኡ ሜላ ከተናዲ ኣለካ። ኣብዚ ሕጂ፣ ብትኽክል ነቲ ዘሎ ሜድያታት ክንጥቀመሉ ኣለና። ከም በዓል ፌስቡክ ንበሎ፣ ትዊተር፣ እዚ ኩሉ ናይ ኦፖዚሽን ዘሎ ሜድያታት እውን ኣብ ከምዚ ኣተኩርኡ ክገብር እንድሕር ኮይኑ፣ ከስምዑ ዝኽእሉ ሰባት እንዳዓደመ ከዘራርብ ከሎ፣ ከመይ ገይረ ንሓደ ሕብረተሰብ ካብዚ ዘለዎ ናብ ቃልሲ የምፅኦ ኣብ ፍታሕ ምንዳይ ማለት እዩ። ኣተሓሳስባ ናይ ምቕያር ሰባት ብትኽክል ዓቕሚ ዘለዎም ኣምፂኡ ከዘራርብ ኣለዎ። ንግዚኡ ዘይሰርሕ ክመስል ይኽእል እዩ፣ ግን እሰርሕ እዩ። ኦፍ ኮርስ ወላ ንባዕሉ ኣብ ፌስቡካት ዝግበር ሕጂ ካብ ኣብ ውግእ ቃላት፣ ካብ ኣብ ውግእ ኣብ ምንታይ ክትኣምን ኣለካ? ሓሳቡ ስለ ዘይተሳነየ እቲ ሰብ ምሳኻ ኣብ ክንዲ ትነፅጎ ፅቡቅ ከም ዘሎ ጌርካ እቲ ንስኻ ክትዘርኦ ደሊኻ ዘለኻ ሓሳብ እንድሕር ቀስ ኣቢልካ ኣቲኻሉ ንሱ ዘይኮነ እቲ ሰብ ትዝዕዘብ እዩ። ምክንያቱ በዓል ፌስቡክ ኦፐን እዩ፣ ኩሉ ሰብ እዩ ዝርእየካ። ካብ ነቲ ሓደ ሰብ ትፀርፍ እቲ ዘይፅሕፍ ዘይዛረብ ወይ ከዓ ዝዕዘብ ጥራይ ንሱ ዝዕዘበካ ይበዝሕ። ሕጂ እዚ ከም ዘሎ ኣሚንና እንታይ ክንገብር ኣለና? ንሕና ናይ ኣተሓሳስባ ክንቅይር ኣለና። ምኽንያቱ ወታደራት ኢና፣ ተጋደልቲ ኢና፣ ኩሉ ህዝቢ ኤርትራ ተጋዳላይ እዩ። ከምኡ እዩ ገይርዎ ህግደፍ። ነዚ ሕጂ፣ ሲቪላዊ ዝኾነ ኣካይዳ፣ ከምቲ ሓንቲ ፋሚሊ ስነ ስርዓት ጌራ ትኸይድ፣ ሃገር እውን ከምኡ ዓይነት ኣካይዳ ንክህልወና ምክብባር ከነርኢ ኣለና ማለት እዩ። ብኸምዚ ክሪኦ ደሎ ኣነ። ድብል ርእይቶ እዩ ዘለኒ። የቐንየለይ። ተስፋይ? ኦኬ። ለውጢ እንተመፂኡ እውን እኮ፣ ኩላ ማለት እንታይ እዩ? ይቃለሱ እንዲዮም ዘለዉ፣ ብከምቲ ዝብልዎ ይቃለሱ እንዲዮም ዘለዉ። ክሳብ ሓይሎም ዘየደልደሉ ነቲ ኣብ ውሽጢ ዝፍጠር ለውጢ ብትኽክል እንተተፈጢሩ፣ ከምቲ ህዝቢ ኤርትራ ዝደልዮ ፍርሒ ዘይብሉ፣ ራዕዲ ዘይብሉ፣ እቲ ኣብ ስልጣን ዝመፀ ኣካል መን እዩ ብዘየገድስ፣ ናብ ህዝቢ እንድሕሪ ስልጣኑ ኣረኪቡ፣ ህዝቢ ዋና ምዃኑ ኣሚኑ፣ ካብቲ ዝነበሮ ግፍዒ ከገላግሎ እንድሕሪ መስዋእቲ ገይሩ፣ ብወገነይ ክሪኦ ከለዉ ናይ ውድባት ግደ ኣብቂዑ ኣሎ ማለት እዩ። ምኽንያቱ ዝቃለስሉ ዝነበሩ ንለውጢ እዩ፣ ለውጢ ከዓ መፂኡ ኣሎ። ድሕሪ ለውጢ እሞ ናይ ፖለቲካ ነገር እዩ ክኸውን። እቲ ፖለቲክ ክሰርሕ ዝደሊ ጉዳይ ፖለቲክ ክገብር እዩ። እቲ ንለውጢ ጥራይ ዝቃለስ ዝነበረ ኣካል ከዓ ኣብ ካልእ መነባብርኡ ጉዳይ ክኸይድ እዩ ማለት እዩ። ግን ኣብዚ ሓደ ነገር ክንግንዘቦ ዘለና፣ ኩሉ ግዜ ፖለቲካውያን ሓይልታት ኣብ ዝተታኸሰ ሕብረተሰብ እዮም ዘማዕድዉ። ሕጂ ወላ ድሕሪ ለውጢ ምምፅኡ እውን ህዝቢ መሰሉ እንድሕሪ ዘይሓልዩ፣ እቲ ዝሓለፎ ሕሰም እንድሕሪ ረሲዑ እሞ ከምዚ ሕጂ ዘሎ ስርዓት እምነቱ እንድሕሪ ሂቡ፣ ኩሉ ግዜ ናብ ከምዚ ዓይነት ናይ ምኻድ ባህሪ ዘይተርፍ እዩ። ስለዚ ናይ ውድባት ገዲፍና እቲ ህዝቢ ባዕሉ ነቲ ረኺብዎ ዘሎ ጸጋ መታን ክጥቀመሉ ኩሉ ግዜ እንታይ ክኸውን ኣለዎ? ክነቕሓሉ ኣለዎ ማለት እዩ። ህዝቢ ናይ ስልጣን እዩ። እቲ ናብ ስልጣን ዝመጽእ ከዓ ኣካል ህዝቢ እዩ። ካብ ህዝቢ ምዃኑ ክኣምን ኣለዎ። ብዛዕባ ናይ ውድባት እንተኮይኑ ግን ብሕፅር ዝበለ እቲ ቃልሲ ብቂዑ እዩ። ከም ዝበልክዎ ጉዳይ ናይ ፖለቲካ እዩ ክኸውን። ኣብ ፖለቲክኡ ዝሰርሕ ከዓ በቲ ዘስርሖ ኣካል ይኸይድ። ብዛዕባኡ ብዙሕ ክዛረብ ኣይክእልን ካብ ዝላዕል ማለት እዩ። መብራቱ ኣለካ ድዩ? እዋ፣ ኣብዚ ተወሳኺ ኣለኒ። እንታይ እዩ፣ እቲ ናይ ውሽጢ ዘሎ ሓይሊ እንድሕር ሓገዙ ናህና ኣበርክቶ እንታይ እዩ ንዝብል ሕቶ፣ ምሕጋዝ ጥራይ ዘይኮነ ንዕኡ እውን፣ ስልጣን ኣብ ዝጨበጠሉ እዋን፣ ክጠልመና ስለ ዝኽእል ንዕኡ ዝኸውን መካኒዝም ካብ ሕጂ ጀሚርና ክንፈጥር ክንክእል ኣለና። ኣብዚ እዋን እዚ ዓለም ክንሪኣ ከለና እንታይ እዩ፣ ኣናርኪዝም ኣብ ሓደ ሃገር እንድሕር ደኣኒ ስርዓት እንድሕር ዘየለ፣ ፖሊስ እንድሕር ዘየለ፣ ሚሊታሪ እንድሕር ዘየለ፣ ምኻኒ ዶባትካ ዝሕልወልካ፣ ነቲ ለውጢ ዝገብር ሰብ ኣትሊስት ግዜ ክንህቦ ክንክእል ኣለና። ለውጢ መሰምፀ ማለት እዩ ኣብቲ ውሽጢ ዘሎ ሓይሊ። ለውጢ ምፂና፣ ኣብ ዓመት ድዩ ቅዋማዊ መንግስቲ ክገብር፣ 2 ዓመት ድዩ ክገብር፣ እቲ ናይ ደገ ዘሎ ሓይልታት ኣብዚ ክስታ ክገብር ክሰማማዕ ክኽእል ኣለዎ። እዚ ምስ ዘይከውን ከ እንታይ ክንገብር ኣለና ዝብል ሕቶ፣ ካልኣይ ሕቶ እዩ። እሱ ምስ ዘይከውን ከ እንታይ ኢና ንገብር ዝብል ሆምወርክ፣ ከነቐምጥ ይግባኣና ማለት እዩ። ምኽንያቱ ኣብዚ እዋን እዚ ህዝብን ሃገርን ክጠፍኣና የብልናን፣ ዝብል ርእይቶ እዩ ዘለና ኩላህና መስለኒ። እቲ ናይ ውሽጢ ዘሎ ሓይሊ እንድሕር ደኣኒ ነዚ ስርዓት እዚ፣ ፍጹም፣ ካብ ስልጣን ኣልጊሱ ኣመሓይሩ ዝኣቱ ኣመሓይሩ ኣእትዩ ለውጢ እንድሕር ኣምፂኡ፣ then the next step is ግዜ ክንህቦ ኣለና፣ ናይ ትራንዚሽን ፒሪየድ ማለት እዩ። ምኽንያቱ ማእኸልነት ዘለዎ መንግስቲ ክህልወካ ናይ ግድን እዩ። ካብቲ ዴሞክራሲ ንላዕሊ እንታይ እዩ፣ ምርግጋእን ሰላምን ዘለዎ ሃገር ክመፀካ ክኽእል ኣሎ። ኣብ ዓመት ድዩ ኣብ 2 ዓመት ከዓኒ እቲ ትራንዚሽን ፒሪየድ፣ እሱ ብድሪኦ ወይ ከዓኒ እሱ ብዝመስሎ እንድሕር ገይሩ ተቐቢልና፣ ብድሕሪኡ ግን ንሕና ክንገብሮ ዝግባኣና ነገራት እውን ኣሎ። እሱ ከዓ እንታይ እዩ? ስልጣን ንዝኩሉ ሰብ ክሳይ የገብሮ እዩ፣ የጋግዮ እዩ። ከምዚ ኣብዚ እዋን እዚ ንሪኦ ዘለና ብክንደይ ኣሽሓት ዝመፀት ሃገር ሓደ ሰብኣይ ናቱ ታሪክ ናቱ ገይርዋ እታ ሃገር ከም ንብረት፣ ዘቐምጣ ዘሎ ኩነታት ይፈጢሩ ዘሎ። ሕጂ ካብዚ፣ ብምርዳእ፣ ነቲ ለውጢ ኣምፂኡ እሞ ከዓኒ ንህዝቢ ስልጣን ዘረክበሉ ዕድመ ጋግ ወይ ከዓኒ፣ ናይ ግዜ ገደብ ጌርና እሱ እምቢ ኣብ ዝብለና ከዓኒ ካልእ መንገድታት ክንትልም ከም ዘለና እዩ ዝርዳእኒ። የቐንየለይ። ስለዚ ነዚ ንጥፍኣትና ተበጊሱ ዘሎ ስርዓት ዓምፃፂ ዝኾነ ኣካይዳ ተኸቲሉ ዝኸይድ ዘሎ ስርዓት ህግደፍ ኣብ ምቅልዑ ወይ ኣብ ምጉዕፃፁ ተራ ናይ ኣብ ውሽጢ ዘሎ ህዝብናን ኣብ ደገ ዘሎን እታ ክገብራ ዘለዎ ኢልና ንሓስባ እንታይ እያ? እታ ክንገብራ ዝግባኣና ምስቲ ናይ ውሽጢ ዘሎ ሓይሊ፣ ምክንያቱ ስርዓት እዚ ብኩሉ ናቱ ዘበለ ዓቕሚ ኣብ ሰለያ፣ ኣብ ምጥቋም፣ ኣብ ምእሳር ስለ ዝኾነ እቲ ንራኸበሉ መንገድታት ብስቱር ክኸውን ከም ዘለዎ፣ እቲ መልእኽቲ ናትና ንሰዶ ናብቲ ዓዲ ብቓልዕ ዘይኮነ ውድዓዊ ወይ ከዓኒ ብፅብቕ ዝበለ ክኸውን ክኽእል ኣለዎ እቲ መልእኽትታትና ማለት እዩ። ካልኣይ ነቲ ኣባል ህግደፍ ዝበሃል ዘሎ ኣብ ወፃኢ፣ ኣባል ህግደፍ እኳ ክብሎ ይክእል እየ፣ ግን ናይ ጥቕሚ እዩ። ንዕኡ ንስሕበሉ መንገድታት እውን ከነምፅእ ክንክእል ኣለና። ናባና ነምፅኦ መንገዲ ከነናዲ ኣለና። ምክንያቱ እዚ ምስ ንገብር ነዚ ንደልዮ ዘለና ዓወት ብቕልጡፍ ከነምፅኦ ንኽእል ዝብል ርእይቶ እዩ ዘለኒ። ተወሳኺ ናብዛ ናይ መብራህቱ ክትብልዋ ትኽእሉ እንተ ደኣ ኣሎ፣ ትዕድል ናባኹም ክበኩም። በቃ እሺ፣ በቃ እቲ ጥርናፈ እቲ ንፁር ዕላማ ክህልወካ ትገብሮ ታሽሙ ራእይ ዘለዎ ስራሕ ክኸውን፣ ምስ ካልኦት ከመይ ክትሰርሕ ኣለካ ምፍላጥ። እቲ ፕሮብሌም እኮ ዳርጋ ምትግባሩ እዩ ኣፀጊምና ዘሎ እምበር እሱ ኳ እዩ ብሓባር ናይ ምስራሕ ክሳይ የሎን፣ ድልውነት የብልናን። ምክእኣል እንታይ ኢና ክንገብር ደሊና? ራእይ ኣለና ድዩ? ምስቲ ኣብ ዓዲ ዘሎ ሰብ ናይ ለውጢ ኣካል ድዩ ወላ እቲ ህዝቢ ድዩ? እንታይ ዓይነት ክሳይ ክህልወና ኣለዎ? ድልድል ክህልወና ኣለዎ። መዓት እዩ ዘሎ ክሳይ ክትገብሮ ትኽእል፣ ክትገብሮ እንዳኸኣልካ ከለኻ ግን ክሳይ የሎን። ባይ ዘ ወይ እንታይ ይብል ኣነ፣ ንፁር ዕላማ ክህልወና ኣለዎ። ዕላማና እውን ራእይ ክህልዎ ኣለዎ። ጥርናፈ ክህልወና ኣለዎ። ሓድነት ክህልወና ኣለዎ። ምክእኣል ክህልወና ኣለዎ ዝብል ርእይቶ ኣለኒ። የቐንየለይ። ተስፋይ መብርህ ኣለካ ድዩ? በቃ ገሊፆም እዮም፣ ደሓን ናብ ካልእ ንሕለፍ። ሕራይ። ብዝተረፈ ዳርጋ ኣዳልየን ዝነበርኩ ሕቶታት ዳርጋ ዛዚመ ኣለኹ። ኣብ መወዳእታ ክትብልዎ ትኽእሉ ወይ ከዓ ክበሃል ነይርዎ እሞ ሓሊፍናዮ ትብልዎ እንተ ደኣ ኣሎ፣ ዕድል ናባኹም ክበኩም እየ። ኣብኡ ከለኹ ኣነ ቀፅል እሞኒ። ሕራይ። ኣስሚር ብጣዕሚ ነመስግነክ ንዓኺ። እዚ ዕድልካ ቀሊል ክሳይ ኣይኮነን። ተስፋ ገብር ቀፃሊ ክስታይ ከምዚ ፖሲቢሊቲ ክትፈጥሪ ነዚ ጣሽሙ እቲ ፕሮግራም ማለት እየ። ነመስግነኪ። እቲ ሰላማዊ ሰልፊ ኣብ ጄኔቫ ሕጂ ክሳይ ክግበር ዝድለወሉ ዘሎ ክሳይ ክኸውን ክኽእል ኣለዎ። ሓደ ፍልይ ዝበለ ካብዚ ዝሓለፈ ክኸውን ክኽእል ኣለዎ። ውፅኢቱ ሽዑ ክንሪኦ ክንክእል ኣለና። ትርር ዝበለ ዕቱብነት ዘለዎ ሰላማዊ ሰልፊ ክኸውን ክኽእል ኣለዎ። ዕቱብነት ድሕር ዘይብሉ ከም ዝሓለፈ ክኸውን እዩ። ስሬስ ክንሕዞ ኣለና። ከምኡ ዝብል ርእይቶ ኣለኒ። የቐንየለይ። ኦኬ፣ ብትኽክል ከምዚ ዓይነት ዝርርብ ተፈጢሩ ህዝቢ ሓደ ኣካል ምዃኑ ሓደ ሽግር ከም ዘለዎ ፈሊጡ ናብ ሓደ ባይታ ንክመፅእ ቀፃሊ ፃዕርታት ክትገብሩ ኣለኩም። ኣብ ናይ ሜድያ ስራሕ ዘለኹም፣ ኣብ ናይ ደንበ ፍትሒ ዘለኹም ኣካላት በዚ ኣጋጣሚ ከመስግነኪ ይደሊ ኣስሚር። ካልእ ከዓ ብትኽክል እንታይ እዩ ዓለም ክትሰምዓና ምሳና ክትከውን ፀግዕናትና ክትወስድ ንሕና ከዓ ኣብ ፍትሒ ኢና ንነብር ደለይቲ ፍትሒ ኢና ክንብል ተኮይና ኣብዚ ዝግበር ዘሎ ናይ ዕለት 26 ዝተኻእለ መጠን ኣብተን ጎረባብቲ ዓዲ ዘለኹም ኣብ ስዊዘርላንድ ዘለኹም ኤርትራውያን ምክንያቱ ሓተቲ ዕቑባ ኢኹም መብዛሕትኹም ናብዚ ጉዳይ እዚ ወፂኹም ድምፅኹም ከተስምዑ በዚ ኣጋጣሚ እዚ ፃውዒተ የቕርብ። የቐንየለይ። ንሕና እውን ነመስግን። መብራህቱ? ኣነስ እቲ ሾርት ጎል ዝብል ኣለኒ። እሱ እቲ ሾርት ጎል ከ እንታይ እዩ? ሓደ እዚ ናይ ኮሚሽን ኦፍ ኢንኳየሪ ኣለና። እቲ ኮሚሽን ኦፍ ኢንኳየሪ ወሲኑ ኣሎ። እቶም ደለይቲ ፍትሒ ንብል ዘለና ሰባት ኣብ ዝተፈላለየ ቦታ መረዳእታ ክንህብ፣ ኤክስፕላኔሽን ክነምፅእ፣ ናይ ህዝቢ ሰሚናር ክንገብር፣ ብኡ ንብኡ ከዓኒ እቲ ካልእ ተስቲሞኒ ዘይሃበ ውፁዕ ኤርትራዊ ተስቲሞኒ ክህብ ኣብዚ ከነድህብ ኣለና ዝብል ርእይቶ እዩ ዘለኒ። እቲ ካልኣይ ኣብዚ እዋን እዚ ኣሕዋትና ኣብ ጣልያን ይኹን ኣብ ኣውሮጳ ኣብ የመን ኮታ ኣብ ሽግር እዩ ዘሎ ህዝብና ማለት እዩ። ስለዚ እዚ ውድባት ይኹን ማሕበራት ናይ መንእሰያት ይኹን ካብቲ ዝገብርኦ ናይ ፖለቲካ ኣካይዳ ካብኡ ነዞም ተሸጊሮም ዘለዉ ኣሕዋትና ሚኒመም ኢንፎርሜሽን ኣብ ምሃብ ድዩ ሓበሬታ ኣብ ምሃብ ድዩ ንዕኦም ዝሕግዝ ዘበለ ነገራት ኣብ ምድላው ነዚ ሓፂር ዝኾነ ሾርት ጎል ክንገብር ይግባኣና ዝብል ርእይቶ እዩ ዘለኒ። እቲ ነዊሕ ጠመተና ግን ከምቲ ዓንተወይ ክብሎ ዝፀናሕኩ እንታይ እዩ ስርዓት እዚ ምስ ከደ ካልእ ዝመፅእ መንግስቲ እውን ክህሉ ስለ ዝኽእል ንህዝብና ነንቅሓሉ ኢምፓወርመንት ንህበሉ እሱ ከዓኒ መሰል ናይ ማንም ሰብ ክረጋገፅ ከም ዘለዎ ንመሰሉ ክጣበቕ ከም ዘለዎ ስርዓት እዚ ናይ መጨረሻን ናይ መወዳእታን ከም ዘይኮነ ካልእ መንግስቲ መፂኡ እውን ከምኡ ክብድል ስለ ዝኽእል እቲ ዝሓሸን ዝበለፀን እንታይ እዩ ነቲ ህዝቢ ብዝተኻእለ መጠን ምንቃሕ ወይ ከዓኒ ኢምፓወር ምግባር ብዛዕባ መሰሉ ከነረጋግፅ ኣለና ዝብል ርእይቶ እዩ ዘለኒ። እቲ ዝነውሐ ቃልስና ማለት እዩ። ኣስሚር የቐንየልና በዚ ዝገበርክልና ዕድመ ከየመስገንኩኩም ኣይሓልፍን። ታንክ ዩ። ብጣዕሚ እየ ዘመስግነኩም ተስፋይ ሙሉእ ካብ ኣሜሪካ፣ መብራህቱ ገብረ ካብ ዋሽንግተን ዲሲ፣ ከምኡውን ተመስገን ኪዳነ ካብ ጀርመን። ስለቲ ሃናፂ ርእይቶኹም፣ ተሳታፍነትኩም፣ ግዜኹም ሰዊእኩም ምሳና ሓቢርኩም ነዚ ዘተ እዚ ፍቓደኛታት ምዃንኩም ብስም ኣዳለውቲ መደብ መንእሰያት ድምፂ መድረኽ ከመስግነኩም እፈቱ። ዳግማይ ብካልእ ኣርእስቲ ክንራኸብ ተስፋ እናገበርኩ እየ። ክብረት ሃበለይ፣ የቐንየለይ። የቐንየልና ኣስሚር። የቐንየልና ኣስሚር። ኧረ፣ ኧረ። ከምታ ፀሓይ ንፀልማት ፀላል ብርሃን ሰዲዳ ተሰንፎ ብህድኣት። ግዜ ፈትዩ ፀሊኡ ኣይተርፎን እዩ ትምውጋእ። ክፅለግለግ ብግዲ ክበል ፅባሕ። ከምታ ለዋህ ወላዲት ፍረ ዘርኣ ክትርኢ ትጽመሞ ብጽንዓት። ነቲ ሓድጊ ውላድ ትደምየሉ ብንብዓት። ብዘይ በርቅን ነጎዳን ማይ የብላን መሬት። ጽባሕ ከም ወርሒ ከም ደምሒ ምድረ ሰማይ ተብርሂ ከም ፀሓይ። ኣጨምሊማ ደብዚዛ ጸልሚታ ይብልኹም ዓደይ። ጽባሕ ጽባሕ ከም ወርሒ ከም ደምሒ ምድረ ሰማይ ተብርሂ ከም ፀሓይ። ልብን ፍቕርን በበይኑ ከስፍሩ ዓጽምን ስጋን ኣብ ነበልባል ከሳውሩ። ንጽንዓትኪ ከም ዕብዳን ኣምሲሎም ከሽካዕልሉ። ከምስሉ እምበር ኣብ ቤትናን ርስትናን መን ኣለና ብድሕሬኺ። ኣብ ራህዋኽን ጻዕርኽን ጸገምክን ምሳኺ ኢና ኣብ ጎንኺ። ኣጨምሊማ ደብዚዛ ጸልሚታ ይብልኹም ዓደይ። ጽባሕ ጽባሕ ከም ወርሒ ከም ደምሒ ምድረ ሰማይ ተብርሂ ከም ጸሓይ። ኣጨምሊማ ደብዚዛ ጸልሚታ ይብልኹም ዓደይ። ጽባሕ ጽባሕ ከም ወርሒ ከም ደምሒ ምድረ ሰማይ ተብርሂ ከም ጸሓይ። ልብን ፍቕርን በበይኑ ከስፍሩ፣ ዓጽምን ስጋን ኣብ ነበልባል ልብሶም ከሳውሩ። ሓሚማ ኣላ ነድሕና እናበሉ፣ ንጽንዓትኪ ከም ዕብዳን ኣምሲሎም ከሽካዕልሉ። ከምስሉ እምበር ኣብ ቤትናን ርስትናን መን ኣለና ብድሕሬኺ። ኣብ ራህዋኽን ጻዕርኽን ጸገምክን ምሳኺ ኢና ኣብ ጎንኺ። እልልታ ነጒዱ ናይ ልደትኪ ናይ ዋዜማኺ። ናይ ዋዜማኺ። ጽንዒ ኣሲረ ከኹድደሉ ዳስ ናይ ፍቕርኺ። ባሕራን መሬታን ዘይትምኖ ቤትና ቤትና ቤት ስድራና ንዝኽርኽን ንኽብርኽን ኣሰይ ኣሰና። እልልታ ነጒዱ ናይ ልደትኪ ናይ ዋዜማኺ። ናይ ዋዜማኺ። ጽንዒ ኣሲረ ከኹድደሉ ዳስ ናይ ፍቕርኺ። ባሕራን መሬታን ዘይትምኖ ቤትና ቤትና ቤት ስድራና ንዝኽርኽን ንኽብርኽን ኣሰይ ኣሰና። ወፊረ ጽዒረ ክትኮንለይ ራህዋ ምስ ደስደስ፣ ራህዋ ምስ ደስደስ። ኣለዳ ምራኹት ክዕንድራ ኣብ ገበላኺ ሽሻይ ክነስንስ፣ ሽሻይ ክነስንስ። ጽልግልግ ብዛሓይ ምስ በለለ፣ ዓኾኻይ በለለይ ሎሚ ቅነ። ጽዒሩ ሰሪሑ ዝሰዓረ፣ ካባኽን ብኣኽን ተማሂረ። ባሕርኺ እፎይታ ወሪስዎ ብህድኣት ከንሳፈፍ፣ ህድኣት ከንሳፈፍ። ሜዳኺ ዘራእቲ ሸፊንዎ ሓምላይ ዘረፍረፍ፣ ሓምላይ ዘረፍረፍ፣ ሓምላይ ዘረፍረፍ። ሃገረይ ርእስኺ ዘይደነነ፣ ሓርበኛ ምዃን ከስተሓቒነ። ምኽርኽን ግብርኽን ዘይኣመነ ወሰን ሓዘንዮ ንዝኾነ። እልልታ ነጒዱ ናይ ልደትኪ ናይ ዋዜማኺ፣ ናይ ዋዜማኺ። ጽንዒ ኣዚመ ቆክደሉ ዳስ ናይ ፍቕርኺ። ንሎሚ ኣብ ደሃይ መንእሰያት ዝመረጽዎን ጣዕሚ ዜማታት ብሰላምታ ሰንዮም ናይ ዝመረጹ ክልተ ሰባት ኢና ከነእንግድ። እታ ካልኣይቲ ደርፊ ድምጻዊ ዓንዲት ዑቕባይ ሓዳስ ደርፊ እዩ ንመደብና ወፊልና ዘሎ። ዓንዲት፣ ቀጻሊ ተሳትፎኻን ኣበርክቶኻን ኣይፈለየና ንብል። እምበኣር ኣከታቲልና ከነቕርበን ኢና። ሕጂ እውን ምክትታልኩም ብኣኽብሮት ንዕድም። ኣጆኻ ጽናዕ ከም ቀደም ክወግሕ እዩ ህዝበይ። ኣጆኻ ኣስተውዕል ህዝበይ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ ወፍሪ ሰረቕቲ ኮይንካ፣ ላም በሊዖም ሰንዳቕ እቕርኻ። ውይ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ፣ ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰንዳቕ እቕርኻ። ውይ፣ ኣየ፣ ኣየ። ሳኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መዝገብ ኣሽሓት እቶትና፣ ዘይንበልዖ ንርህጸሉ እኽሊ መሊኡ ገዛና፣ ሳኣን ነፊኻ ምቕማጥ ነቐዝ ጌራ ኣላ ቆፎና። ሎምስ ይኣክል ወጽዓና፣ ሎምስ ይኣክል ሓዘንና፣ ህይወት ክትምቅር ክትማሙቕ ገዛና፣ ንሕተተሎም ናይ ትማል ስድራና። ኣበይ ኣለዉ ሰብ ትማል ሽኮ እግሪ ሰውራ፣ መማጽእቶም ስሰግዶ ነፋሒቶ ኔራ። ኣብ ዝጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ጌራ። እምቢ፣ እምቢ ንብል ኣለና፣ ይኣክል ሕጅስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻኺ ውርዚ ለባም ተመሰለ፣ ዘተዓዛዝብ ግዜ መጺ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ለለይ፣ እውይ፣ ለለይ። ተስእ መንእሰይ ኢድ ንኢድ ኩልኻ፣ ናብ ሓደ ዕሰል ከብቅዕ ስደትካ፣ ታሪኽ ስራሕ ሎሚያ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ፣ ድሕሪ ጸላም ባና ኣሎ ቅድሜኻ። ውይ፣ ኣየ፣ ኣየ። መታን ንሳቶም ክበልዑ ንዓና እንዳንብዑ፣ ሕላፍ ሰዓታ ደቂሶም ብሕላፍ ዕድመ ክስዕስዑ፣ ቁሩብ ናይ ሰብ ዘይብሎም እዝግሄር እኳ ዘይፈርሑ፣ ጥራሕ ዝነብር ንሓዋሩ። ኣንቱም ሰብ ሓደራ ልቢ እባ ግበሩ። ንኽትነብሩ ብልዑ እምበር ንኽትበልዑ ኣይትእንበሩ። ሃየ ኢደይ ኢድካ ተለዓል መንእሰይ። ጸረርትኡ ከብቅዕ ንብዓት ኣዴኻ ኣደይ። እውይ፣ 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 እዋይ፣ እውይ፣ እውይ፣ እዋይ። መሬት ጸልሚቱ ድብድብ እንተበለ፣ ዓሻ ክውርሲ ለባም ተመሰለ። ዘተዓዛዝብ ግዜ መጺኡ እንደናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ህዝበይ ኣብ ሓደ ዕሰል ስለ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ሰኣን ትርድእ ኢልና ጸጸጸርና ደርቢና ጎቦ ክንሰርሕ ፈቲና። ሓድሕድ ክንጠማመት ንዘይእመኑ ኣሚንና ብጸጸር ዓንቂፎምና። ተበታቲኑ ስድራና ሰላም ስኢና ገዛና ጽምዋ ኮይኑ ደንበና። ኣደ ወላድ ምእኸን ኮይና ሓደ ትርፊ ስኢና ትቋዝም ኣላ ንበይና። ህዝበይ ኣብ ሓደ ዕሰል ምእንቲ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ደቂ ድሓኖም ተሳዲዶም፣ ደቂ መርሃዊ ቆሪሮም፣ ትርፊ ስድራ ትርፊ ሜዳ። ፈቆዶ ባሕሪ ኣብ ሲና፣ ፈቆዶ ሳህራ ምድረ በዳ፣ ህይወት ወሪዳ ኣብ ዕዳጋ። ተነፋፊቖም ስድራና፣ ጽምዋ ኮይኑ ገዛና፣ ሕልምልም ኢሉ ደንበና። ሃየ ንበል ኢደ ኢድካ፣ ኸነባሙቓ ገዛና፣ ሞት ኣይንፍራሓ ሞት ኮይና።